سلام كمي تقولني زخبركم سمعتنا لو مقادم 26 سنة 2013 عام تمرت ويدما بأقوطات أوروبا 3 حملة 2021 يوم أمنا يلومي قدام سنبت مدبنا أبكندي كولين شو ويدما حتون ملسن أمانغو خلت أقايشنا أنكايدو زيتا ويدما ميت يزخون بمللاي صرف سهايم سخم كسأن حيم سنة زنحكم مدباتنا هتكتاتلو بخبر الدم سراويت إثيوبيا كم مقالة قليلهم دحر موزاهم حيلتات تجراي نرأس ختمة خلل تجراي كابز قطاطرو زاجيد حمشت معتتات تقطير له بمسارة زي صعبا كسعب زخلن كنتاتنا مجمجام كل التأجايش عديمنا لنا إرتراوي دكتور برهاب تجرجسن أمباسادر برهانة كيلان مريم اليوم بترسلت أني الزراري بوم نابو خسكركم صبق يعني علي مو كلتكم أبز واناوي كنتات زدسس مدى VOA أجاكمكم كتساتفوس لفقادين أتزخونكم كبرتي هابلي إبل أبتقرأي زخونا نجر بحل في كابسوني جميرو ولون قدمي لزنورو معلتاتن سومناتن كمي مقالتكم هو أبكلي تسويتكم هون مالتيو اسكي دكتور برهان بمجمرتا زخونا يكون كنتات ناي سلام ناي تخصد أدو مبال ناي تسابقوتات ناي سبومات أدو دبل نجر كمسكن دقبو بحنقو فايل نخا أخين كبولو زقباي مجمرتا زي توسد سقمتخا ناو أنفت زخيد سلوزخونة بتي عونتاوي ونو إخريوز بالعنو طلع تم عبالتاتن خنبتو زمثلن زي مثلن ون أما أخذ كحت زاري بدليكا وحفشو الاتخونات اندحرينا ناي السلام سقمتي خونن بري بدحريو جن مقصلتا نايتي ناي كونفليكت ناي تتعبود نظر خونتات مقصلتا غيرنا خيلينا زين تايماليتي تحدد الخونتات اندحرينا فدرال منجست إثيوبيا كاب كلل تجراي أو دنبرو أصل أصحاب مقالن كوابيون أو دنبرو سراويت وسراويت كنات أو سيو أصحابون أبكال بوتا وسيدو والله دولي إذا دما لتي بتفلالوا منجسات مع الأمريكان كالوتن أوروبا هاجراتن بقرب نظره طلبات هذا نوعي مال كلاي بحربي فدرال منجست إثيوبيا مالتي أخذت أتوز نظره ناي غوريلا وفير ويكا حزباوي كوينات ويكا عمس زبحال كابكم عينت متصاودع نخوص عدل رخيبو وصعلو زبلتا شوي درعيني بخالي ترقوموني كالي خوون قل أنا نعي حبني ملكة انتايو منقص إثيوبيا أبزخونتات زي أي آتون إيلو يدو إيلو وتصعلو دي تناي تقرأي كونتات كم درلو خوينو عبدالله بحاد الجغرافيا وخونتات حاد سيرو يتوتو دبل نعملو إثيوبيا نخخيد درلو دخلو جناح مثل مجال خون بري منهم كونتات عينة يلن قل زين بحرينا خاني بناي كونات أتحساس بها ناي تيوري ناي ممكن بحرينا كابتن أي كلام دنبرة أتحساس بها وتحضر تجاجيو بوتا حيزو الكيكو بحر تحدنا اللي تحدى خاني زبلة بوتا حيزو سين دللي تزفت مر لخونتات نفتح imposing one's will on the enemy زبحال تيوري كاو وزيو نتيجة سلاعي زبحال الداخلين زتناوح حزباو نعبين ممكن داك كابب زعمك من قدي زعمك هلون بحرمك كي تعمك هلون بحرمك لأصحابك الداخلين مودعتا على سبيلك تسعروا لخوناتات مستعد بحال حدي تمسؤول بخيد ما يكونات ملسي اتن كلن بسراويت نزو خوناتات يزيزو مكتو هاجرات بيتي قدم سراويت من سراويت كواقع كله كايدو دنبره تاكتيك استراتيجي بوين تقام عليها زي كاني فشيلو كلن عادات بهم من قد خدا بسعر درجاي اللوان تسعر عاداتون بسناتاتن دخمت ويكا بناتاتن كونتاتن بري بس زقت من دل حيل درجة أيقونة أمريكا رئينا كلن أتوتن عادات كفيتنام جميل كاخن هاجرات أتيلا اختعوتها كعادتن حدي بزم خنات زي أبي ون أنا خمزر تعني بجبر دلو تاي سبيل رأني أبكم مخينات أتوني كأو صحيبة وصيلة جزء خبوه كأو وصيام زجبرو نجار انتليو رئة أو صومني جن نبعلم سي أبتدلو خناتات حد يرام قفكم دلو خجبريز بالعامتي إذي التي رابع جنريشن ما ورفير بالبحل إذن وجد كدي مع بيلود دلو خناتات كم دخيل يمثل بحال من قد خن يأخذنا خان عادي ناي حاجة استراتيجية كلها تاتين كده يأخذنا ناي المنستر أبي زربان حرر عند أصوفنا
وصائي بزيفنا أنت قد شمخ نزي أكل جذب نوت 10 بليون ده نزي برنوت عندنا نصوصي نعقب الحركة أن توتحدرنا بالحريم مثلا قتلوا 5 موني زي في أدرع كجاتمنا يقولون بالعينة تتعشمون ثالثا إن رأسه حزباوي دخونه وكعب حزب كمسرته من قصاص بوتحدر وحيلي مسعر بيك المخانسي بوضوح ناي تاريخ المرتبات هرلو زي كاني كاوسي كلمة مفتاح صعد ركبله وكأن فدرال مجلس هكذا وكأني زوجنا لان أسرح نخوع الجزء هو اللص الرابعي عبي مرجع قريبه تمريصه كم almost ليفنيو جن البرلمان سلطانه أرجعيته شو متهاني نخل عمتات يدلوا نجزء سرح عبيدو تشبيته ملء حيني نخل والله خانة أدب هبو شو نكون تعتلو تخمرينا خمجمرينا زي لعو جزء مجزي عينتيو إلى إذا بالحريو عن الذنبوه أو يدري أنتايو نا أمريكا سمعتها كسر حجي زرد الفنحة تداول سيكون تطول تدبيلكم دحين كل ما غينا تناي وصاي يعني اللي دكتور برهانة كم تقولنا نفلتو زبانا قرن أفريقيا كابتم أزيم تواصحت بهالو كبابتاتيو نا يستفعل حالتات دليتن طقمن فيت الراس وملو كبابهم زبانا كلنا نفلتو أبز حلفو عدة عمتات بتنسى صارخ بهالكال رجع زبالة من الواتون نزي رجع زبالة تنسى صارخونات إثيوبيا كم مأخل قيناوي أنكر قينات فنيها نتخبى من رجع حق هذه بصحيح نيرواك بهالكال بنسبة فرمالتي أبزي كم زي قناتات بهالونا ياو تب إثيوبيا زمت لوطي زمت صلغونتات حدقن يعيوت ناي لوطي أمنصاصو بذكالي ناي ديموكراسي ناي سناي من محدارن ناي سبعوي مسلات مرقات حتوتاتن كوانتا نبرت حواوسوها أنصار توسنا ناي حبر السب كفل في الله دما صار تقاروز خواني صفيح من العالو نيرو زي ننوحز بلا سورنا سدد زمتفاي زي سعبو أبينا بسلطان نسيو أبينا بسلطان نسيو دما ياو نتو مقدمهم كزربو صنحو ترتين كببور صنحو صار هزبي صار حدا عليت وصار حدا حبرتسب نسوون كم حدا إنبوتي تطعيمولو نتي سلطان متنهاري الذي ناب سلطان نسي أبي كمتي كلهم ديكتاتورات ناب سلطان كموصن تلو زاربو ريفورم خقبري ناي ريفورم أجنداي أو ديموكراسي أو سبعو مسالات بإيكونومي أمتايدو سيلو بو مسارفون من كفاس جميل سلزي ريفورم أجندا إلو كبرو من كفاس سناي من محدار مسارات بالمقبار إلي جمهورو أب صومالين أب تفلالي كللاتن زنورو أم حدرتي نلعل بناتو سبعة مغيار مفر راح أعطى مفتار كاو وصيلو دما بفلاي أنصار تجارو سفح بروباغندا بغلو كاكايد مجمار ميرو نتتغلال لا حمس وطروتي ناي ريفورم أجندايز ولو تي كم كلهم ديكتاتور سجورو صار استابليشمنت يوم مزحتو جزين الذي نت كونستيوشن مغيار نتنتكالاتن أم حضرتن أسرار حقوق مغيار باستغالمتن سلطان بحدن أكاد سلطان كان متنخر يتأكد يزولو كل نجر زي مسارة زجبر خاص سقومتات وسيدو إذا سقومتات اليوم كالسال زي من رجع فتروحيله بفلاي دما مس إعادة مفراسون تتحيزو تتنهير وصيلو بفلاي نزناتي ناي سلطان متنهار دليت انكفاتي هنا يمزولهم ناي تقراي من محدارن ناي هوحات ودابن مقلاي انتخيل قادما من بركاخ نيرو تعلامة ومسارات وانتنكف عيسو بل منكف عس مسارات ذيون ياو نتبالف كاذ إهادة كقلل تغيرو بناي بعلو دليت وانقدفو بل مسارات ذيو عب تقرايتي قيتشت سنة تتنهر مزيو نازي شقرتاتي
نايز شجر ذي قداي دما تقرأ كوينات بحلف شمون تور حزر أنايو تكالات عنيم يوم نا إيكونومي تكالات أنترقاتات هوسبيتالات تمرت بيتات يونيفرسيتات ناي ولك تكالات انتاي مو زترف نقر يلن أقرابات كي ترفو عنيم يوم بيت كريستيانات عادم مسجد عني من أسيت تشفشفهم عديتات تشفشفني من أسينا تدفيرهم قدمي شمون تورحي ኣብ መንጎ ብዙሕ ነገራት ተፈጺሙ ማሕበረሰብ ዓለም እውን ብዙሕ ተዛሪቡሉ ሎሚ ተመሊሱ ናብ ቅድሚ 8 ወርሒ ዝነበረ እቲ መንግስቲ ክልል ትግራይ ብገዛእ ፓርቲ ሕወሓት ማለት እዩ ኣብ መቐለ ተመሊስ ኣለኹ ኢሉ እቲ ኩናት ዳ ስለምንታይ ተኻይዱ ንምንታይ ተኻይዱ ዝብል ሕቶ ዝሓቱ ሰባት ኣለዉ እሞ ንዓኻትኩም ከሕቶ ዶ ኮይኑ ተላዒሉ ነይሩ ዝብል ትመለሰካ ዶክተር በርሀ ብርሃነ نعي كم زرداني بكابتي عزيز ولا ريبورت متزبقس دأس بلني تقرأي معرنا بشاشة مسينا يالنا يلو بشاشة كوا من تاي كم زرلا يسلتنقن بحصيرو عب تقرأي زحالة عصران قلن عمز تهانسة نقر من زترسة نقر يلن زترسة نقر طرح كألتنا خاطفوا ويخولون سلطتنا خاطفوا ويخولون مورالنا خاطفوا ويكالون زي أني انتريسنا نمدر تخالق ماتيريالاوي حابت بمولو أتفيهم مويا أنا بتقدم شمون تور حزنا رزي كونس من هالبات 3-4 عامات وندحريت مليسو منها ناي أبي عوات زيو ناي تهاجر إيكونن معاني إيو تسعير أياب زوج زي نبزو الشجرات تقالي آيات عدي أب علم نذرا بوتان كبر نون سيئناتو إيكونوميكالون وديقة عنيا تقبلنا زي بالله خوينا انوي بوليتيكالي دبلوماتيكالي اب كلهم عودة تحت تسعير زعت وديقة وصيتنا ابي زي طرح يكون الكلام من النجار يقول الذي ابزبوت عيزل alright دكتور بهرا قصل الله تقولها እሺ انا طبعا አጀማምር አድበልካያ በትረ አባኸይ ይዘሊ انا ከም ተዓዘብኩ ደገ ኮይነ ሕጅውን ንአሜሪካ بعض السلطان كم زغلصو تمالي دي ولا تمالي اتخوينات تجمره بناي كل التجراي سراويت نيو مجمريا نجر ابيون كم زغلصو نحنا كم تعذبنا يا زحلفه خندي عمل خلت عمل 3 عامات سراويتنا اثيوبيا ابتي دوب ناي ኤርትራ ዝነበረ كم لبو خنقطاعات አይከልን አዘዝ خلوطون ገለ خبلون سيتي ማዕከላዊ መሪሕነት አይከልን ሊነሩ ስለዚህ ከም ሆስቴጅ ተታይዘን ነሩ ጆሆ ተታይዘን ነሩ ግን እትናይ ሞዳታ ስጉምቲ ናይ ትኹይናት ቢጀመሩ ድወልዑ ግን ብናይ ትግራይ ክልላዊ ምሕዳር ሰራዊት እዩ ስለዚህ ኣነ ኣብይ በዚ ምክንያት እዩ ከምዚ ልዩ ጀሚሮ ኢለ ታሽሙ ግብራ አይደለም ከአነ ዘለና መረዳእታ ግን ንነዊሕ ግዜ ከምታ ንሱ ዝበላውን ከምታ ዓዛባ ያነ ዝዛረብ ዘለኹ ህዝቢ ትግራይውን ኣነ ከም ናተይ ገረ ኣቅሪበ ስለዚህ ንሓቂ ንሓከም ክንሰርድ ኮይና እቲ ዝነበረ ኩነታት ሓይሊ ናይ ትግራይ ወታደራዊ ሓይሊ ነቲ ዝነበረ ኩነታት ተቆጻጽርካ ናይ ኢትዮጵያ ሰራዊት ብዝማንተር ጌርካ ወይ ከዓኒ በታቲንካ መብዛሕትኡ ሰራዊት ናይ ኢትዮጵያ ኣብዶብ ናይ ኤርትራ ነይሩ ስለዚህ ኣብ ትሕቲ ቁፅፅር ናይ ትግራይ ነይሩ ክልተ ዕላማ ዝነበሮ ወታደራዊ ሸርተታት ነይሩ ሓደ ስልጣን ናይ ማእከላዊ መንግስቲ ኢትዮጵያ መሓዝ ካልኣይ ከዓኒ ንኤርትራ ከዓኒ መንግስቲ ስዒርካ ኣጥፊእካ ወሪርካ ንኤርትራ ኣብ ትሕቲኻ ኣቲኻ ብሕራይ ንኻልእ ዕላማታት ከም ትድብልዎ ብዙሓት መፅሓፍቲ ትድብልዎ ናይ ዓባይ ትግራይ ዕላማ ንምትርጓም ዝብል ዓብይ ግራንዲዮስ ዝኾነ ፕላን ዝነበሮ ኩነታት እዩ እዚ ናይቲ ኩናት ኣመፃፅኣን ታሹ ውፅኢቱ ኣካይዱ ካልእ ጉዳይ እዩ سمعتنا تكتاتلو ዘለኹም ካብ ሬድዮ ድምፂ ኣሜሪካ ዝፍኖ መደብ ቀዳመ ሰንበት እዩ right እሞ ኣንተ ለኻ ዶክተር በረ እቲ ዝበልካዮ ንኣብነት ከም ዕላማ እንድሕር ተታሒዙ ነይሩ ንስኻ ትብል ዘለኻ ተዓዊቱ ዶ ሎሚ من في كل يوم يتعودون لين أبي جزء جزء على يناتي تاشم جزء جزء على جزء خيلي نص right برهانة أبز ناي دكتور خامديو تناتكا الردادة دكتور بره من الوقت ناي بعلو ما بقى مخنيات كله يخل ناتي عريض تفلي تاريخهم مسافة نايزي كوينات أبقى ساون كمتي علمون تجمزوا عنتون كجلسة فتنكو سلطان كان حيل خان نايمت خابن نايمت نخارن جليت
ባህለ ገላልጻ ምናልባቱን ንጉስ ናይ ምዃን ድሌት አቀድመ ቢሉ ዝገለጸ ስለዚ ንጉስ ናይ ምዃን ድሌት ዘበገሰ ድማ ንጉስ ክትከውን ዘድሊ ነገር ክትፈጥረለካ እዚ ክትፈጥር ድማ ንዑ ዝዓንቅፉ ነገራት ብምሎም ክተወግደለካ ስለዚ ሕገ መንግስቲ ክትቀይረለካ አወዳድባ ክትቀይረለካ ትካላት ክትቀይረለካ ኩሉ ንዓሃ ብጥዕም መንገዲ ሕግን አሰራርሓን ኢንስቲትዩሽንን ትቀይረለካ ስለዚ እዚ ብምቕያር አቢሉ ንምንጋስ ዝገብሮ ጻዕሪ እዚ ንምግባር ድማ ናይ ግድን መሓዛ የድልዮ ነይሩ መሓዝኡ ድማ ምናልባት ሜንተሩ ክንብሎ ንኽእል ኢና አቶ ኢሳያስ ለውጥቆ ነዚ ተጠቂሞም እዮም ነቲ ናይ ትግራይ ምንቅስቃስን ምጭፍላቅ ዝኣተው ድሓር ዓባይ ትግራይ ንምህናፅ ዝተገብረ ጻዕሪ ነበረን ዓባይ ትግራይ ንምስጣር ዝተገብረ ምንቅስቃስ እውን ነበረን እታ ክልል ትፍለጥ እያ ድሌት ናይ ትግራይ እውን ይፍለጥ እዩ ምንም ዝተፈለየ ነገር የለን እዚ ዓባይ ትግራይ ናይ ምህናፅ ዝበሃል ናይ ምስፋሕ ዝበሃል ኢሉ ሓደ እዋን ዝኾኑ ሰባት ብዝፈጠርዎ ነበረያ ነበረ ዝተታሕዘ ነገር እምበር ልብን ዘለዎ ሰብ ብናይ ማን ነቲ ጭቡጥ ነገር ንዝዕዘቦ ሰብ ከቕበሎ ዘለዎ ነገር ይመስለኒ ዶክተር በርሀውን ናይኮም ኢሎም ዘዘንቱ ሰባት ዖላል እንተዘይተቐበሎ ይመክር ምክንያቱ ብዶክተር በርሀ ደረጃ ከምዚ ዝበለ ዘይተጻረየ ዘረባ ክቕበል ኢለ ኣይኣምንን ሕዚ መሲሉ ተዛሪቡ ክኸውን ይኽእል ንቅድሚት ግን ከጻርዮ እየ ዘተሓሳስቡ ብሓፂሩ ግን ናይ ትግራይ ህልውና ንምጥፋእ ከም ተጋሩ ታዘላትና ውዳብን ታዘላትና ከባብን ታዘላትና ምምሕዳርን ታዘላትና መሰልን ሕገ መንግስቲ ዘጓናጽፈና ጥቕምን ከምዘይነበረ ንምግባር ኣብ ዝተገብረ ምንቅስቃስ ባዕልኻ ንምክልኻል ዝተገብረ ምንቅስቃስ እዩ ነይሩ ድሓርቲ ጦርነት ኣብ ትግራይ ዝተካየደኮ ኣፍሪካ ሕብረት እውን እኮ ብቐዳማይ ኣጻሪዎ ጽቡቕ ናይ ኣውሮፓውያን ናይ ኣሜሪካውያን ዛንታ እሞ ንግደፎ ኣፍሪካ ሕብረት ምስ ኢትዮጵያ ወጊኑ ብዙሕ ሰሪሑ ዝበሃል ኣብዛ ጉዳይ እዚኣ እኮ ናይ ኢትዮጵያ ሰራዊት ከም ዝኾነት ጦርነት ዝጀመሮ ብግልጽ መረዳእታ ብመጽናዕቲ ቀሪቡ ትናትና እሞ ይግደፍ እዚ ኢላ ንኽዛረብ ኣይደለን ብሓፂሩ ብዝተጸንዐ መንገዲ ኣፍሪካ ሕብረት ተረጋጊጹ ወይ ስለዚ ጀማር ናይቲ ጦርነት እውን ኣብይ ኣሕመድ ከም ዝኾነ ተመሊሱ ዝሓደረ ግዜኻ ንዘይመጥፋእ ኣራይ የቕኒያለይ ዶክተር በራቱስ ኸሉ ወላ ክንቅጽልና ኣብ ካሊእ ነጥሚ ኣነ ብርሃነ ክነግሮ ዝደሊ እንተሊ እንታይ እዩ እዚ ጉዳይ እዚ ኣነ ምናልባት ብዙሓት ሰባት ሕጂ ኣብ ዝለዓለ ደረጃ እቲ ናይ መንግስቲ ዘለው ብቁልዕነት ግዜ ዝነበሩሉ ግዜ ጀሚሩ ዝፈልጦ እዩ ናይ ትግራይ ምንቅስቃስ ዝፈልጦ ኣሮክተይ ስለ ዝነበሩኒ ብድሕሪኡ ዝነበረ ምዕባለታት ከዓ ደረጃ ብደረጃ ብሓደ ዝፈልጦ እዩ ስለዚ እዚ ዝብሎ ዘለኹ ብሰነድ ዝተመርኮሰ ኩን ነገር እዩ ከዓ ኣድላይ እንተኮይኑ እውን ኣርቲክል መፅሓፍን ብዛዕባ ግን ኣነ ከም ብጎኒ ገዲፈ ሓልፎ ዝደሊ ግን ከም ዕላማ ኮይኑ ዝመፀ ስለ ዝነበረ ግን ክጥቀስ ኣለዎ ከም ዝበልካዮ ግን ካልእ መዓልቲ እውን ክንምለሶ ንኽእል ኢና ናብቲ ቀንዲ ርእስትና ክንምለስ እሞ ኣብቲ ኩናት ዶክተር ኣብይ ጥራሕ ንጠቅስ ኣለና እምበር ብመሰረት ሚድያታት ዓለምን ሕቡራት ሃገራትን ሚኒስትሪ ወፃኢ ኣሜሪካን ኣብዚ ኩናት ናይ ትግራይ እንተዋሓደ ሰለስተ ሓይልታት ከም ዝኣተው እዩ መንግስቲ ኤርትራ ምስ ሰራዊቱ ክልል ኣምሓራ ምስ ሰራዊቱ ረብሓ ኤርትራ ብዝምልከት ኣብዚ ኩናት እዚ መንግስቲ ኤርትራ ቅድሚ 8 ወርሒ ዝኣተወሉ ምክንያትን ሎምን ገምግሙላይ ከምቲ ንኢትዮጵያ እውን ዝበልኩምዎ ተዓዊቱ ድዩ ከሲቡ ዶ መንግስቲ ኤርትራን ህዝቢ ኤርትራን ኣብ ዝብል ቅድሚ 8 ወርሕን ሎምን እንታይ እዩ ፈላላዩ ገዲፎሞ ከወፁ ክልል ክልብልዎ ማለት እየ ዶክተር በርሀ ዶ ክጅምር ኣነ በዚታት መንግስቲ ኤርትራ ተዋህበ መግለፂ ምንም ስለደየለ ከምዚ እዩ ነይሩ ዕላምኡ ኢለ ክዛረባ ኣይክእልን እየ ግን ከም ተዓዛባይ ነቲ ኩነታት ክሪኦ ከለኹ ኤርትራ እውን ተጠቃሚት እያ ነይራ ኤርትራ ካብቲ ታርጌት እያ ነይራ እቲ ርኢኹም ኢኹም ሮኬታት ተተኮሰን ገሊኡስ ናብ ኣስመራ ዝዓልብ ዝነበረ እዩ ሽዑ ኤርትራ ዝገበረቶ ወላ ሓንቲ ነገር ኣይነበረን ነዚታት ንምዕዳም ግን ኣብቲ ታርጌት ምህላዋ እዩ ዘረድእ እዚ ሕጂ እቲ ብኤርትራ ዝተወሰነ ኣነ ሕጂ እውን ሲ ብኦፊሻል ዝኾነ እዋ ኣክቲና ብከምዚ ንከምዚ ኢና ጌርና ዝብል መግለፂ ዝረኸብና የለን እሞ ብዛዕባ ምዝራብ ይሸግረኒ ግን እቲ ሓደ ዝተፈጥረ ኩነታት ወታደራት ናይ ኢትዮጵያ መቕተልትን መማእሰልትን ዘጋጠሞም ሃዲሞም ቦርደር ተሳጊሮም ናብ ኤርትራ ዝኣተው ካብኡ ከዓኒ ናይ ኢትዮጵያ መራሕቲ ናይ
ወታደራትን አብዩን ከይተረፈ ይመስለኝ ናብ ኤርትራ ኸይዶም ተራኺቦም ወታደራት ሪኦርጋናይዝ ገይሮም እንደገና መጥቃዕቲ ጀመሩሉ ምስኣቶም ሓቢሮም ና ኤርትራ ኣቶም እንተ ኮይኖም ይድብል ብኸመይ ከም ምዃኑ ምንም ዓይነት መግለፂ የብልኝ ግን ሓደ ነገር ከዓ ክፍለጥ ዘለዎ እንታይ ናይ ኤርትራ ልዕላዊ መሬት ብሕጊ ተፈርደ ብፍርድ ዝተወሰነ ናይ ባድመን ካልእ ቦታታትን መሬት ብሓይሊ ተታሒዙ ክሳብ ሕጂ ዓለም ሓንቲ ነገር ከይተዛረቡ ዝፀንሐ ስለዝነበረ ንዕኡ ብዝጠቕማ ግዜን ኩነታትን ንምምላስ ሓላፍነት እውን ኣለዋ ኤርትራ ባህላ እየ ከምኡ ክኸውን ይኽእል እቲ ካልእ ኩነታት ግን ኣፍልጦ የብለይን ክሳብ ኣበይ ኣትዮም ምንም ተገልጸ ነገር የለን ናይ ብሓቂ ኣነ እውን ኣይፈልጥን እዚኣ ኮይነ ኣብ ዝኾነ እዋን ዝሰማዕኽዎ ክትዕ ብዙሓት ሰባት እውን ስለ ዝጥቀሙሉ ዘልዕለሎም ዘለኹ ዶክተር በርሀ ኤርትራ ናብቲ ኩናት ዝኣተወት ሚሳይል ናብ ኣስመራ ስለ ዝተተኮሰ እዩ ዝብል ንስኻ እውን ዝልዕልካዮ ማለት እዩ እንተኾነ ኩናት ካብ ዝጀመረሉ እቲ ሚሳይል ዝተተኮሰሉ ናይ 10 መዓልቲ ተፈላለየ ኣለዉ ኣብ ውሽጢ 10 መዓልታት ሰራዊት ኤርትራ ኣብ ሰሜን ምዕራብን ኣብ ካልኦትን ብዛላምበሳን ዶ ብካልኦትን ኣትዮም እዮም ኣብ ትግራይ ዝብሉ ነጥብታት እውን ዝክር እሞ ናይቲ ኩናት ኖቬምበር 4 ናብቲ ሚሳይል ተተኮሰሉ ግን ከምኡ ዝኾነ ፈልጥ እየ ከመይ ክተሰማምዓለይ ትኽእል ኣነ እዚ ዲቴይል ትብል ዘለኻ ኣይፈልጦን ሕጂ ዝሰምዖ ዘለኹ ስለዚ ብዙሕ ኮመንት ክገብረሉ ይክእልን ሕራይ ብርሃነ ሕራይ ኤርትራ ኣብዚ ጦርነት እዚ ኣነ ኤርትራ እንትብል እንተለኹ እቲ ህዝቢ እየ ዝወስድ እቲ ህዝብስ እንታይ ይጥቀም ሕዚ ንሓዋሩ እንታይ ይጥቀም እዚ እዩ ናተይ መዐቀነት ህዝቢ እምበር ኢሳያስ ኣይኮነን ኢሳያስ ሜንተር ናይ ኣብይ እዩ ኣብይ እውን ምስ ኢሳያስ ተጸጊዑ ክልቲኦም ዘዛምዶም ኣብ ስልጣን ተደጋጊፍካ ናይ ምጽናሕ ድልየት እዩ ብዙሕ ምዝርዛር ምትኻእለ ግን ብሓፂሩ ንስ እዩ ስለዚ ኤርትራ ተጎዲኣ እምበር ተጠቒማ ኢለይኣምነ ብዛዕባ ተኽሲ ናብ ኤርትራ ብዝምልከት እቲ ናይ ግዜ ፍልሊ እውን ነዊሕ እዩ እተተኮሰሉ ምኽንያት እውን ያው ግልጽ ግዜኹም ንዘይምጥፋእ ብሓፂሩ ግን ትግራይን ተጋሩን ንነጻነት ኤርትራ ካብ ኤርትራውያን ብዘይ ንእስ መንገዲ ዋጋ ከፊልና ኣብ ኢትዮጵያ ዝገጠመና ሽግር እውን ናይ ኤርትራ ነጻነት ብምድጋፍናን ብምቅላስናን ኢና ኣብ ኢትዮጵያ ክንጽል ከም ሓደ መጎስጎስ ነጥብ ኮይኑ ዶክተር በርሀን ካልኦትን ኤርትራውያን ዋጋ ክህብዎ ዝግባእ ነገር እንተሎ ካብ ኤርትራ ዝተፈለየ ጥቕሚ ንምርካብ ኣይኮነን ናይ ኤርትራውያን ኣሕዋትና ነጻነት ናትና ነጻነት እውን ኢልና ስለ ዝኣመና ኢና ዋጋ ከፊልና ኤርትራውያን ተጋደልቲ እውን ንተጋሩ ክንድቲ ንሕና ዝኸፈልናዮ ዋጋ ከፊሎም እዮም እዚ ክርስዕ ዘለዎ ኣይኮነን ስለዚ ተመሊስና ኤርትራ ንምጉባጥ ኤርትራ ንምብሓት ወይ ኤርትራ ንምዕናው ዝበሃል ድሌት ተሓሲቡ እውን ኣይፈልጥን ክንሓስቦ እውን ኣይንኽእልን ታሪክና እውን ኣይምስክሮ ብሓፂሩ ግን ኤርትራ ተጎዲኣ እያ ዝብል ንምንታይ ኣብ መንጎ ትግራይን ኤርትራን ዝነበረ ሕውነት ብደም እውን ዝተኣሳሰረ ሕውነት ከዓኑ ፃዕሪ እዩ ተገይሩ ይዓኑ ዶ ይዓኑን ይዓኑ እዩ ዝብል እምነት የብለይን ይኹን እምበር እሱ እዩ ኢኮኖሚካሊ እውን ንኤርትራ ጠቂሙ እዩ ክንብሎ ኣይንኽእልን ፖለቲካሊ እውን ንኤርትራ ጠቂሙ እዩ ነቲ ህዝቢ ጠቂሙ እዩ ክንብሎ ኣይንኽእልን ዓለም ንኤርትራ ዝርአሉ መንገዲ እንታይ ከም ዘሎ ንሪኦ ኣለና ህልኽ ምንም ጠቕሚ የብሉ ህልኽ ጠቕሚ የብሉን ጥራሕ ዘይኮነስ ክንዲ ምንታይ ይዕንኾም ዘሎ እንተረአናዮ ጽቡቕ እዩ ዝመስለኒ ስለዚ ኢሳያስ ንትግራይ ክጎድእ ፈቲኑ እዩ ጎዲኡ እውን እዩ ምስ ኣብይ ኮይኑ ነገር ግን ንኤርትራን ንኤርትራውያንን ግን ምንም ዝጠቕሞ ነገር የለን እንትርፎ ዕንወትን እንተርፊኡ ካብ ዓለም ምንጻል ናይ ኤርትራውያን ክብሪ በዘጋጣሚ እዚ ካብ ዝግብኦ ንታሕቲ ዘይኮነ ዋጋ ክወሃቦ ክኢሉ እዩ ናይ ዓለም ሚድያ እንታይ ከም ዝበለ ርኢና ኢና ናይ ዓለም ማሕበረሰብ እንታይ ከም ዝበለ ርኢና ኢና ዝፈጸምዎ ተግባራት እውን ርኢና ኢና ዝተፈጸመ ተግባር ድማ ዲዛይንድ ብዝኾነ መንገድ ኮነ ተባሂሉ ኣንስቲ ድፈሩ ንብረት ወረሩ እዕኑ 34 ዓመት ንትግራይ ምለስዋ ንድሕሪ ተባሂሉ ብመምርሒ ዝተዋህበ እዩ ህዝቢ ኤርትራ እዚ ክእዝዝ ኣይኽእልን እዚ ክገብር ኢሉ እውን ኣይወፍርን እዚ አንተ ዘይጌርካ ኣይትምለሳን ኢኻ ተባሂሉ ይተዋፊሩ ካብዚ ዝርከብ ጥቕሚ የለን ዕንወት እዩ ኤርትራ ተጎዲኣ እያ ዝብል ብሰንቲ ኢሳያስ ዜና ተሪት ራይ ዶክተር በርሀ ሓቂዩ እቲ ብዓለም ለኸ ቤት ፍርዲ ዝተዋሃበ ብይን ኣይተተግበርን ብሰንኪ መንግስቲ ኢትዮጵያ ዝስዕቦ ዝነበረ ፖሊሲታት ስለዚ ጠቐስካዮ እየ
ንሱ ግን ከም መበገሲ ተጠቂምካ ምኽኑ እዩ ነይሩ ኢልካኒ ስለዚ ክልተኹም ብርሃነ ነቱ ኤርትራውያን ዝብልዎ እውን ክስምዐካ ዶ ይኽእል ዝብል ሓሳብ እየ ዘምፅእ ዘለኹ ኤርትራውያን እውን ከምኡ ንዓመታት ፀዊዖም እዮም ናብ ኩሉ ዝምልከቱ ዓለም ለኻዊ መድረኻት እውን ኣቕሪቦም እዮም መልሲ ኣይረኸቡን ኣብ ሉዓላዊነቶም ሕቶ ማለት እዩ ብኻሊእ ወገን ድማ ዶክተር ብርሃነ ትሰምዖ ኣለኻ ተጎዲኡ እዩ ትግራዋይ ብሰንኪ ፕረዚደንት ኢሳያስ ምስ ኣብይ ዝነበሮ ልፍንቲ ይብሎ ኣሎ እሞ ሓደ ናይቲ ሓደ ስምዒት ክርዳእ ዶ ዝኽእለሉ ኩነታት ኣሎ ሓደ ናይቲ ሓደ ቁስሊ እንድሕር ክርድኦ ዘይክእሉ ክፀብበ ይኽእል እንቲ ኣፈላላይ እሞ ብኡ ዶ ክንሪኦ ንኽእል ሓደ እዎ ተጎዲኡኹም ኢኹም ሓቅኹም ኢኹም ተጋጊና ኢና ዝብል ነገር ክመፅእ ዶ ዝኽእል ይመስለኩም ሓደኹም ጀምሩ እዚ መደብ ኣይተዛዘመን ጽባሕ ሰንበት ክንቅጽሎ ኢና ንበትረን ኣጋይሹን ኣዚና ነመስገን ውድብ ሕብራት ሃገራት ኣብ ጾታዊ ዓመፅ መቕተልቲ ዕስክርናን መጭወይትን ህፃናት ዘተኮረ ጸብጻብ ኣውፅኢሎም እተን ሃገራት ከምኡ ዘሰይመን ምኽንያት እውን ተዘርዚሩሎም ነዚ እውን ኣብርሃም ተስፋልኡሉ ተርጉሞ ሳራፍሳየ ከተቕርበያ ውድብ ሕብራት ሃገራት ብሶኒ ኣብ ዝዘርግሖ ጸብጻብ ሶማልያ፣ ኮንጎ፣ ኣፍጋኒስታንን ሶርያን እተን ህፃናት ዝኸፍኣ ሃገራት ክብል ሰይምዎን ኣሎ። ኣብ ዝሓለፈ ዓመት ዝተረኣየ ልዕሊ 60% ካብቶም ኣብ ልዕሊ ህፃናት ዝወርዱ በበይኖም በደላት ኣብዘን 4 ሃገራት ዘጋጥሙ ምንባሮም እቲ ጸብጻብ የመልክት። ህፃናት ኣህጉራዊ መጋባእያታት ናይ መጨረሽታ መዘራረቢ ኣጀንዳ ከምኡውን ኣብ ዓለም እቶም ዝኸፍኡ ውሕስነት ጸጥታ ዝረኽቡ ዝኾኑሉ እዋን ኣብቂዑ እዩ ክብላ ኣብ ውድብ ሕብራት ሃገራት ተጸዋዒት ጉዳይ ህፃናት ኣብ እዋን ቅልውላው ቨርጂያ ጋምባ ገሊጸን እተን በዓልቲ ስልጣን ወሲኸን መሰል ህፃናት ከነውሕስን ነቲ ዘሎ ጎንፅታት መተካእታ ክንደልየሉን ኣለና ኢለን ብመሰረት ጸብጻብ ጋምባ ኣብ 2020 እቶም ኣብ ልዕሊ ህፃናት ዝተረኣዩ ዝኸፍኡ በደላት ምስ ዕስክርና ዝተተሓዙ እዮም ነይሮም ከምዚ ድማ ይብላ ኣብ ልዕሊ ህፃናት ዝወረደ በበይኑ በደላት ካብ ዝሓለፈ ዓመት ብ900 ምዕባዩ ኣመና ዘተሓሳሰበና እዩ ብሕልፊ ኣብ ጾታዊ ዓመፅ ካብ ዝሓለፈ ዓመት ብ700 ዓብዩ ድሕሪ ምባልን ኣብ ዓመት 2020 ልዕሊ 3200 ህፃናት ክጭወዩ ከለው ካብዚኣቶም 1268 ጾታዊ መጥቃዕቲ ከም ዝወረዶም ወሲኸን ይረድኣ ካብተን 4 ሃገራት እታ ዝኸፍአት ሶማልያ ክትከውን ከላ ብሰንኪ ሽበራዊ ጉጅለ አልሸባብ ዝተፈጸመን ዝተጋደደን ምዃኑ እቲ ጸብጻብ የመልክት ብኣገላልጻ ጋምባ ኣስታት 2 ሲሶ ናይቲ ኣብ ኣፍጋኒስታን ኣብ ልዕሊ ህፃናት ዘጋጠመ በደላት ምስ ጉጅለ ጣሊባን ዝተኣሳሰረ ክኸውን ከሎ እቲ ዝተረፈ ድማ ብወገን መንግስትን ካልኦት ዕጡቓት ጉጅለታትን ዝተፈጸመ እዩ ምስ ዕስክርና ህፃናት ተታሒዙውን መኒማርን የመንን ነተን ቀዳሞት ዝተጠቕሳ 4 ሃገራት ስዒበን ኣዝየን ዘይምችዋት ሃገራት ተሰሜን ኣለዋ ብሕልፊ ኣፍጋኒስታን፣ ኮንጎ፣ ሶርያን ቡርኪና ፋሶን ኣብ ዝሓለፈ ዓመት ኣስታት 856 መጥቃዕትታት ኣብ ኣብያተ ትምህርትን ሆስፒታላትን ዝተፈጸመ እዩ ነይሩ ንደቂ ኣንስትዮ ተምሃሮ ዕላማ ዝገበረ መጥቃዕትታት ምንባሩ ድማ እተን ተጸዋዒት ይሕብራ ለበዳ ኮሮና ቫይረስ ነቲ ዓመጻት ከም ዘጋደደውን እቲ ጸብጻብ የመልክት ኣብያተ ትምህርቲ ተዓጽዮም ምንባሮም ሓያሎ ዕጡቓት ጉጅለታት ነቲ ቦታ ከም ማዓስከር ክጥቀምሉ ምጽንሖም እቲ ጸብጻብ ይውስኽ እቲ ጸብጻብ ግን ካልእ ዘተስፉ ዜናውን ነይርዎ እዩ ብሳላ ቀጸልቲ ጎስጓሳት ጸለውቲ ኣካላት 12643 ህፃናት ካብ ቀይዲ ዕጡቓት ጉጅለታትን ሓይልታት ጸጥታን ተላቒቖም እዮም እቲ ብወገን ውድብ ሕብራት ሃገራት ዝቐረበ ጸብጻብ ግን ካብ ነቐፌታት ሓለቕቲ መሰላት ኣይምለጠን ንኣብነት ላዕለወይቲ ሓላፊት ናጻ ማሕበር ህፃናት ኣድሕን ዝኾና ኢንገር ኣሽንግ ገለ ሃገራት ካብ ተሓታትነት ከም ዘምለጣን ድርብ መለክዕታት ከም ዝረአን ነቒፈን ንዋና ጸሓፊ ውድብ ሕብራት ሃገራት ኩለን ኣብ ዘይርግኣት ዝርከቡ ሃገራት ብማዕረክ ርእይወን እውን ተላብየን ኣብ ትካል ሂማን ራይትስ ዎች ተጣባቂ ጉዳያት ህፃናት ዝኾኑ ዶክተር በክር እውን ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ ንህፃናት በኣልማማ ንሞት ዘሳጥሓ ዘለዋ ሃገራት እስራኤልን ብመሪሕነት ስዑድ ዓረብ ኣብ የመን ዝካየድ ዘሎ ልፍንታዊ ኩናትን ከም ኣብነት ጠቒሶም ጋምባ ነቲ ዝቐረበለን ነቐፌታ ምላሽ ኣብ ዝሃባሉ ብእስራኤል ኣብ ጋዛ ዝተፈጸመ መጥቃዕቲ ኣብ ናይ ዝመጽእ ዓመት ጸብጻብ ክኣቱ ምዃኑ ኣመልኪተን ነቲ ጸብጻብ ንምድላው ዝኾነ ፖለቲካዊ ተጽዕኖ ከም ዘይነበረን እውን ወሲኸን ሰማዕትና ምሳና ስለ ዝጸንሕ